ያም ክሩን ጀሪ አህመደ ማያም ክሩን ወቁ አዶ ማያም ሲጊ ቪዲዮ ነው ባማ ፖለ ለክሰረ ሲጊ ቪዲዮ ሰ ከይዱን ሀበደ ቆይ ኢነ ባርዴ ጊ ቪዲዮ ወመ ዶ ማያም ደ ሲያተር ጀ ረከ ኢና ኦፒ መሳጊ ኒ ዶ ማያም ጀ ሚነ ሲጊ ቪዲዮ ሰ ሲጊ ደይ ጀሪ ማያም ቪዲዮ ሰ ንሲ ደ ካማ ካ ሀፒ ባርዴ ሰ ጀ ዶ ማያም ሀፒ ባርዴ ሰ ዶ ላይክ ኮሜንት ኦ ቪዲዮ ሞ ዶ ማያም ደ ካማ ካማ ¿Qué pasa? ¿Qué pasa?